ግሬስን መሓዙታ ንፓሪስ ዝመጻ ክዛወራየን ነይረን ኣጋጣሚ ኣብታ ምሸት ዝመጻላ ሓንቲ ፍልጥቲ ስነ-ጥበባዊት ናብታ ከተማ መጸት። እዛ ስነ-ጥበባዊት ድማ መልክዓ ልክዕ ንግሬስ እያ ትመስል ነይራ። ምስ ግሬስ ድማ ማንታ ከም ዝኾና ዝፈላለየን ነገር ወልሓደ ይነበረን። ነዚ ዝረኣዩ ኣብቲ ሆቴል ዝነበሩ ሰባት ድማ ግሬስ ፍልጥቲ ስነ-ጥበባዊት መሲላቶም ከምኡ ገይሮም ይከናኸንዋ ነበሩ። ንግሬስ ዝደለየቶ ሂቦም ድማ ሙሉእ ብምሉእ እቲ ናይታ ፍልጥቲ ስነ-ጥበባዊት ንብረት ኩሉ ከም ዘለዎ ብምሉኡ ከም ዝጻነላ ተገብረ። ዋላ እኳ እቲ ክቡር ስልማት ናይታ ስነ-ጥበባዊት ከይተረፈ ብኸምዚ መልክዕ ንግሬስ ተዋህባ። ንግሬስን መሓዝታን እውን ምንክብኻብ በዝሓለን። ኣብ መወዳእትኡ ድማ እታ ቀንዲ ስነ-ጥበባዊት መፂኣ ከተዋርደን ስለ ዘይደለያ ከቢድ ውሳነ ወሰና። ዝኸበርኩም ሰማዕትና ንሎሚ ኣብ 2011 ዝተዘርግሐት ሞንቲ ካርሎ እትበሃል ፍቕራዊት ኮሜዲ ፊልም ሒዝናልኩም መፂና ኣለና። ኩልኻትኩም ነቲ ቪድዮ ላይክ ብምግባር ጀምሩ። ኣብታ ፊልም ዘለኩም ሓሳብ ድማ ኣብ ክፍሊ ኮመንት ብምጽሓፍ ምሳና ጽንሑ። እታ ፊልም ክትጅምር ከላ ግሬስን ኤማን ዝተባህላ ብጣዕሚ ዝተፋተዋ መሓዙት የላለየና። ሕልሚ ዘን ክልተ መሓዙት ድማ ናብ ፓሪስ ከይደን ነታ ከተማ ምብጻሕ ነይሩ። ብዘይካዚ ክልቲአን ሎም ዓመት ኣብ ኮሌጅ ስለ ዝምረቓ ብጻዕረን ዝሰርሖ ገንዘባ ወህሊለን ምስ ተመረቓ ናብ ፓሪስ ክኸዳዩ መደበን። ኣብ ትርፊ ጊዜአን ድማ ኣብ ቤት መግቢ ከማ እንገቲ ብምስራሕ ብዙሕ ገንዘብ ይቁጥባ ነበራ። ናይ ኮሌጅ መሓዙተን እውን ናብታ ቤት መግቢ መጺኦም ከገልግላ ክርእይወን ከለዉ ይስሕቅወን ነበሩ። በዓል ግሬስ ግን ኣብታ ዝሓልማኣ ሃገር ክኸዳ ስለ ዝደልያ ብዛዕባ ሰባት ኣይግድሰኒ ነይሩ። ድሕሪ ቁሩብ ኣዋርሕ ክልቲአን ኣብ ሓደ ኮሌጅ ተመረቓ። በታ ለይቲ እቲኣ ስድራ ቤት ግሬስ ኣብ ገዝኦም መደብ ኣዳልዮም ስለ ዝነበሩ ኩሎም ድማ ኣዝዮም ተሓገሱ። እዚ ከምዚ ኢሉ እንከሎ ስድራ ቤት ግሬስ እታ ጓል ሰብኣይ ኣዲኣ ዝኾነት ሜግ ምሳታተን ናብ ፓሪስ ከም እትኸይድ ነገርወን። ነዚ ሰሚዓ ግሬስ እውን ደስ ኣይበላን፣ ምክንያቱ ምስቲ ሓዳሽ ሓፍታ ክንድኡ ቅርበት ስለ ዘይብለን። ኮይኑ ግን ስድራኣ ትኬት ቆሪፆምላ ስለ ዝነበሩ ንድሕሪ ዝምለስ ከም ዘየለ ሓበርወን። ግሬስን ሜግን ወላ እኳ ነንሕድሕደን እንተዘይተፈቐራ ኣብ መወዳእታ ግን ብሓባር ክኸዳ ወሰና። ሽዑ ምሸት ኤማ ምስ ኣፍቃሪኣ ኦውን ተረኺባ ተዘራርቦ ነበረት። ኦውን ድማ ንኤማ ኣዝዩ ከም ዘፍቅራን ንኽትምርዓወ እውን ሓተታ። እዚ ዝገበረ ድማ እታ ጓል ንፓሪስ ክትወፅእ ስለ ዘይደለየ እዩ። ኤማ በዚ ጉዳይ እንተ ተሓጎሰት እኳ ግን ከም እትኸይድን ከም ዘይትጸንሕን ግን ብንጹር ገለጸትሉ። እቶም መጻምት እናዕለሉ ከለዉ ኣብ መኪና ክካትዑ ጀመሩ። ኦውን እውን ኣዝዩ ስለ ዝሓረቐ ማዕጾ ኸፊቱ ክትወፅእ ነገራ። ንጽባሒቱ ንጎ ኩለን ብሓባር ተተሓሒዘን ናብ ፓሪስ በጽሓ። ኣብኡ ድማ ምስ መራሒ ዑደት ኮይነን ነታ ከተማ ይዞርኣ ነበራ። ሜግ ድማ ብእስካላ ናደይበት ከላ ብኣጋጣሚ ምስ ሓደ በጻሒ ተጋጨወት። ስሙ ድማ ራይሊ ከም ዝኾነን ምስ ተራኸቡ ከዓ ብኡ ኣብ ፍቕሪ ከም ዝወደቑን ኣብዛ ፊልም ንዕዘብ። ሜግ ግን ፈሪሓ ስለ ዝነበረት ካብቲ ከባቢ ሃዲማ ኸደት። ሽዑ ምሸት ድማ ስድረን ሓንቲ ዓራት ጥራይ ዘለዋ ኣዝያ ጸባብ ክፍሊ ዘለዋ ሆቴል ከም ዝተኻረዩን ረኣያ። ኣማራፂ ስለ ዘይነበረን ግን እተን ደቂ ኣንስትዮ ኣብታ ለይቲ እቲኣ ኣብ ሓደ ዓራት ብሓባር ደቂሰን ሓደራ። ንጽባሒቱ ንጎ ድማ ናብቲ ኣብ ፓሪስ ዝዓበየ ግንቢ ዝኾነ ኤፍል ታወር ክበጽሓ ኸዳ። እተን ኣዋልድ ድማ ኣብኡ ኸይነን ነታ ከተማ ናብ ታሕቲ ረኣያ። ኣዝየን ድማ ተሓጐሳ። ሜግ ድማ ምስቲ ራይሊ ዝበሃል ወዲ መሊሳ ተራኸበት። ግሬስ ድማ በቲ ካልእ ወገን ብቴሌስኮፕ ጌራ ንታሕቲ ትዕዘብ ነበረት። ኣጋጣሚ ኮይኑ ድማ እታ ኣውቶቡስ ንበይነን ገዲፋተን ከደት። በዚ ሰንቢደን እተን ኣዋልድ ጎየን ናብ ኣውቶቡስ በጽሓ። እንተኾነ ግን ዕድለኛታት ኣይነበራን። እታ ኣውቶቡስ ንዝነበሩ ሰባት ጽዒና ኸደት። እተን ብዛዕባ እታ ከተማ ወላ ሓንቲ ዘይፈልጥ ኣዋልድ ሰንቢደን ብጣዕሚ ተዳህላ። ብፍላይ ድማ ግሬስ ነዚ ንዓመታት ገንዘብ ዘዋህለልኩ እናበለት ንነፍሳ ወቐሰት። ምስ መሰየ ድማ ብእግረን ናብ ሆቴለን ክምለሳ ከለዋ ብርቱዕ ዝናብ ክዘንብ ጀመረ። በዚ ምኽንያት ድማ ክዳውንተን ኩሉ ብማይ በስበሳ። ሽዑ ድማ ኣማራፂ ስለ ዘይነበረን ኣብ ፓሪስ ናብ ዝርከብ ፍሉጥ ሆቴል ብምኻድ ኣብ ሸቓቕ ንነፍሰን ከጸራርያ ሓሰባ። ግሬስ ምስ ኣተወት ድማ እተን ኣዋልድ ተኸቲለናኣ ኣተዋ። ብኻልእ ወገን ድማ እታ ፊልም ብኡ ንብኡ ንኮርዲልያ ዝተባህለት ኣብቲ ሆቴል እትርከብ ሰብ ይወስደና። ኮርዲልያ ኮፍ ኢላ ግሬስ እያ ትመስል። ከምኡውን ኮርዲልያ ፍልጥቲ ስነ-ጥበባዊት እታ ከተማ ኮይና ኩሉ ሰብ ብጣዕሚ እዩ ዝፈትዋ። ሎሚ ናብዚ ሆቴል እዚ ዝመጸት ከተዕርፍ ነበረ። ኣጋጣሚ ኮይኑ ኣካየድትን ሰራሕተኛታትን እቲ ሆቴል ባዶ ክፍሊ ከም ዘሎን ንዓኣ ዝኸውን ዓብ ክፍሊ ግን ከም ዘየለን ነገርዋ። በዚ ድማ ኣዝያ ዝተረበሸት ኮርዲልያ ኣብ ሽቓቓትያ ብቴሌፎን ትዛረብ ነበረት። እቲ ዘገርም ድማ ናብቲ በዓል ኤማ ዝነበራሉ ሽቓቕያ ዝኣተወት። ኤማን ሜግን እውን ንኮርዲልያ ብዘገርም መንገዲ ጠመተኣ። ልክዕ ግሬስ ስለ ትመስል ድማ ኣዝየን ሰንበዳ። ወልሓደ ከይተዛረባኣ ግን ኮርዲልያ ቴሌፎን ተዛሪባ ወዲኣ ኸደት። ኣብ ተመሳሳሊ ግዜ ግሬስ ካብቲ ክፍሊ ምስ ወፀት ኩሉ ዝረኣዮ ነገር ነገረኣ። ግሬስ ግን ነቲ ዝዛረባኣ ዝነበራ ኩሉ ዋዛ መሲልዋ ነበረ። ካብኡ ምስ ወፀት ድማ ብዘገርም መንገዲ
እቲ ኣካየዲ ስራሕ ናብ እንመጺኡ ክዛረበን ጀመረ። እቲ ኣካየዲ ስራሕ ብዝሕዝን ኣጋጣሚ ኮይኑ ግሬስ ኮርዲልያ ከም ዝመሰለቶ እታ ፊልም ተርእየና። እቲ ኣካየዲ ስራሕ ድማ ንግሬስ ከምቲ ዝደለየቶ እታ ዝበለጸት ክፍሊ ከም ዝተዳለወትላ ነገራ። ኣብዚ ክትዓርፍን ድራር ድማ ከም ዝተሰርሐላ ነገራ። ነዚ ምስ ሰምዑ ግሬስን እተን ደቂ ኣንስትዮን ብጣዕሚ ሰንበዳ። ግሬስ እውን ጠምያ ስለ ዝነበረት ነቲ መግቢ ክትዓቢ ኣይደለየትን። ናብ ክፍሊ ሆቴል ወሲዶም ነቲ መግቢ ኣብኡ ከምፅዎ ድማ ኣዘዘቶም። ብድሕሪኡ እተን ደቂ ኣንስትዮ ናብቲ ዝበለጸ ክፍሊ ኣተዋ። ኣብ ህይወተን ከምዚ ዝበለ ጽቡቕ ክፍሊ ርአን ስለ ዘይፈልጣ ካብ መጠን ንላዕሊ ተሓጎሳ። ሜክ ድማ ብስም ካልእ ሰብ ተጠቂምና ክንድዚ ክንዘናጋዕ የብልናን ዝብል ሓሳብ ኣምፀት። ንሳተን ድማ ዝናብ ምስ ኣቋረፀ ክወፃ ተሰማሚዐን ኣብ ሓደ ዓራት ደቀሳ። ከም ኣጋጣሚ ግን ድቃስ ፀቂጥወን ንፅባሒቱ ንጎ ግሬስ ቴሌፎን ስለ ዝተደወለላ የንዝተንስኣ። መሰል ዓለታ ድማ ኣብ ታሕቲ መኪና ትፅበያ ከም ዘላ ተነግራ። ነዚ ሰሚዐን እተን ደቂ ኣንስትዮ ሰንቢደን ካብቲ ሆቴል ክወፃ ተጓየያ። ኮይኑ ግን ንብረት ኮርዲልያ ሒዞም ካብ ጽዕነት መኪና የእትውላ ነበሩ። እዚ ከምዚ ኢሉ እንከሎ እቲ ኣካየዲ ናይቲ ሆቴል ናብ ግሬስ መጺኡ ወረቐት ሃባ። ግሬስ ድማ ናብ ደገ ምስ ወፀት ኣብቲ ከባቢ ብዙሓት ጋዜጠኛታት ነበሩ። ንሳ ሓቂ ክትዛረብ እኳ እንተደለየት እተን ኣዋልድ ግን ናብ መኪና ጎቲተን ኣእተውኣ። ብድሕሪኡ ካብቲ ከባቢ ይረሓቑ። ኤማ ነታ ደብዳቤ ከፊታ ምሰንበበታ ሰንበደት። ምክንያቱ ኣብቲ እዋን ናብ ሞንቲ ካርሎ ዝበሃል ቦታ ግብረ ሰናይ ዝካየደሉ ቦታ እየን ዝኸዳ ዝነበራ። እታ መኪና ኣብ ሓደ ናይ ውልቃዊ ጀት ኣብ ዘለዎ ቦታ ውረደተን። ኣብ ውሽጢ ምስ ኣተዋ ድማ መጽሔት ኮርዲልያ ረኽባ። ነቲ መጽሔት መሰንበብኦ ድማ እታ ጓል ኣዝያ ፍልጥትን ሃብታምን ምዃና ኣረጋግጻ። ድሕሪ ሒደት ሰዓታት እተን ደቂ ኣንስትዮ ኣብ ከተማ ሞንቲ ካርሎ በጽሓ። ኣብኡ ምስ በጽሓ እቲ ናይ ግብረ ሰናይ ዋና ኣካየዲ ስራሕ ሰብ ተቐበለን። ወዱ ቲዮ መጺኡ ድማ ነተን ኣዋልድ ሰላም በለን። እታ ፊልም ድማ ቲዮ ንኮርዲልያ ኣዝዩ ከም ዝጠልኣ ተርእየና። ምክንያቱ ጠባያ ኣዝዩ ኣሰልቻዊ ስለ ዝኾነ። በዚ ምክንያት እዚ ድማ ንግሬስ ብዙሕ ኣይዛረባ ነበረ። ክትዳሎን ብዙሕ ዝገብርዎ ፕሮግራም ከም ዘሎ ጥራይ ነገራ። ካብዚ ሓሊፉ ድማ ኣብ ሓደ ካብ መደባት እትለብሶ ናይ ክሳድ ኣልማዝ ናታ ፍሉይ ከም ዝኾነን ካልእ ሰብ ዘይሓዞ ኣልማዝ ምዃኑን ይነግራ ነበረ። ብድሕሪኡ ነተን ደቂ ኣንስትዮ ኣብ ክፍሊ ሆቴለን ኩሉ ንብረተን ኣተወ። ናብ ውሽጢ ኣቴን ድማ ነቲ ንብረታ ኩሉ እናፈተሻ ነቲ ዝበለጸ ጽቡቕ ክዳውንቲ ኮርዲልያን መመላኻኽዒኣን ኣክሰሰሪታታን ረኣያ። ድሕሪ ደቓይቕ ድማ ክዳና ተኸዲነን ዘኒጠን ናብ ታሕቲ ወረዳ። ብድሕሪኡ ቲዮ ሓዊስካ ኩሎም ብሓባር ስእሊ ወሰዱ። ግሬስ ኣብዚ እዋን ኩሉ ሰብ ብዘገርም መንገዲ ይጥምትዋ ነበሩ። ንቲዮ ድማ ንምንታይ ከምኡ ገይሮም ይጥምትንለው ኢላ ሓተተቶ። ቲዮ ድማ ብሰንኪቲ ዝተኸደነቶ ናይ ክሳድ ኣልማዝ ምዃኑ ነገራ። እቲ ተኸዲናቶ ዘላ ኣብ ቀረባ እዋን ናብ ጨረታ ክቐርብ ምዃኑ እውን ነገራ። ቀፂሉ እውን እቶም ዝጫረቱ ሰብ ሃብቲ ስለ ዝኾኑ እዮም ከምዚ ገይሮም ዝጥምትኹ ዘለው። ብዘይካዚ ድማ ኣዝያ ክብርቲ ምዃና እውን ነገራ። ብኻልእ ወገን ድማ ኦውን ንኤማ ይቕሬታ ሓታይሉ እንተደወለ ቴሌፎና ኣብ ክፍሊ ናይቲ ሆቴል ገዲፋታ ስለ ዝነበረት ከተልዕሎ ኣይከኣለትን። በዚ ኣዝዩ ዝተረበሸ ኦውን እውን ክሳብ ናብ ፓሪስ ከይዱ ንኣፍቃሪቱ ክደሊ ከም ዝበፅሐ የርእየና። ኣብታ መዓልቲ ምሸት ድማ ቲዮ ንግሬስ ምስ ሓደ ዳን ዝበሃል ሰብኣይ ኣላለያ። ብድሕሪኡ ነታ ኣሊሻ ትበሃል ሓትነ ኮርዲልያ ክረኽባ ኸደ። ኣሊሻ እውን ናብ ግሬስ መፅያ ሰላም በለታ። ኣብዚ ኩነታት ድማ ሓትነኣ ጠባይ ኮርዲልያ ከመይ ኢሉ ከም ዝተቐይሩ ኢላ ተገረመት። ምክንያቱ ታጓል ሕጉስትን ደስ ትብልን ስለ ዝነበረት። ግሬስ ግን ብዙሕ ነገራት ሓዋዊሳያ ኣብቲ ቦታ ዝበፅሐት። ንፅባሒቱ ንጎ እተን ደቂ ኣንስትዮ ኣብ ጥቓ ቐላይ እናተዘናግዓን ከለዋ ኣብ መንጎ ግን ኤማን ሜግን ክጨቓጨቓ ጀመራ። ሜግ ተረቢሻ ገዲፋተን ክትከይድ ከላ ኣብ ፊታ ራይሊ ረኣየቶ። ኣብዚ ግዜ እዚ ክልቲኦም ዳግማይ ስለ ዝራኸቡ ኣዝዩ ደስ በሎም። ደው ኢሎም ድማ ክዕልሉ ጀመሩ። ራይሊ ኣብ ዝቕፅል መዓልቲ ናብ ኢታልያ ከም ዝኸይድ እውን ነገራ። ቅድሚ ምኻዱ እውን እንተኾነ ምስኣ ጽቡቕ ግዜ ክሕልፍ ከም ዝደሊ ብግልፂ ነገራ። ሜግ ድማ ነዚ ምስ ሰምዐት ኣዝያ ተሓጎሰት። ንመሓዙታ ገዲፋ ድማ ኣብታ መዓልቲ ብሓባር ምስኡ ከም ዝኸደት የርእየና። ብኻልእ ወገን ድማ ግሬስ ናብ እንዳ ቲዮ ክትከይድ ተገደደት። ምክንያቱ ኣቦ ቲዮ ዓቢ መደብ ኣውፂኡ ነበረ እሞ ኣብኡ ድማ ፀወታ ክትፃወት ዓደሞም። ግሬስ ግን ብዛዕባ እዚ ፀወታ ትፈልጦ ነገር ስለ ዘይነበራ ትሰዓር ጥራይ ነበረት። ኣሊሻ ትበሃል ሓትነ ኮርዲልያ ድማ ኣብኡ ነበረት። እዛ ጓል ሎሚ እንታይ ኮይና እናበለት ድማ በቲ ኩነታት ንግሬስ ክትጥርጥራ ጀመረት። ካብኡ ቀፂላ ድማ ብዘገርም ነገር ንኮርዲልያ ደወለትላ። ኮርዲልያ ድማ ልዒላ ንገለ መዓልታት ካብ ከተማ ወፃኢ ከም ዘላን ሓትነኣ ነገረታ። ሓትነኣ ነዚ ምስ ሰምዐት ብጣዕሚ ሰንበደት። ኣብ ርእሲኡ ድማ ኮርዲልያ ንዓኣ ከም እትመስል ፈሊጣ ኣብ ክንደኣ ኣቐሚጣታ ዝኸደት መሰላ። ናብ ግሬስ ከይዳ ድማ ኩሉ ነገር ከም እትፈልጥን ንፖሊስ ክድውል ምዃና እውን ኣፈራርሓታ። ንህይወታ ዝፈርሐት ግሬስ ድማ ኩሉ ትዘጋጠማ ሓቂ ነገረታ። ንሓትነኣ ድማ እዛ ናይ ግብሪ ሰናይ ስራሕ ክሳብ ዝውዳእ
በጃ ክትዓገስ ኢላ ለመነታ ኣሊሻ እውን ናይ ግብረ ሰናይ ስራሕ ስለ እትፈቱ ምስ ሓሳብ ግሬስ ተሰማምዐት እቲ መደብ ክሳዕ ዝውዳእ ድማ ከም ኮርዲልያ ኣምሲላ ክትሰርሕ ምዃና ነጊራታ ኸደት ብኻል ወገን ድማ ትዮ ኣብዚ እዋን ንግሬስ እናፈተዋ ከም ዝመፀ የርኤና ምክንያቱ ሃንደበት ኩሉ ጠባያታ ስለ ዝተቐየረ እዩ ብኻል ወገን ድማ ኤማ ሽዑምሸት ምስ ዳን ክድረር ትወፅእ ነበረት ብተወሳኺ ኣብ ክሳዳ ዝገበረቶ ናይ ግሬስ እቲ ክቡር ዝኾነ ናይ ክሳድ ተኸዲና ነበረት ኣጋጣሚ ኮይኑ ድማ ዳን መኪኑ ኣብ መብራህቲ ትራፊክ ደው መሰበላ ምስ ሜክ ተራኸቡ ሜክ ድማ ኣብ ሞተር ሳይክል ምስ ራይሊ ነበረት ብድሕሪኡ እተን ኣዋልድ ነቲ ብቐትሪ ዝተበኣሳሉ ፀገም ተዘራሪበን ፈትሐኦ ኣብዚ ግዜ እዚ ሜክ ንምንታይ እቲ ክቡር ናይ ክሳድ ኣልማስ ተኸዲንኪዮ ኢላ ንኤማ ተቆያቆታ ካብኣ ተቐቢላ ድማ ኣብ ቦርሳ ራይሊ ኣእተወቶ ምክንያቱ ድሓር ምስ ራይሊ ክትፈላለ ከላ ክትወስዳ ምዃና ሓሲባ ብኻል ወገን ድማ ግሬስ እንትዮን ኣብታ መዓልቲ ምሸት ኣብ ወሰን ከተማ ኮፍ ኢሎም ይናፈሱ ነበሩ ሜግን ራይልን ድማ ናብ ሓደ ፓርቲ ኸይዶም ኣብኡ ይዘናግዑ ነበሩ ኦውን ድማ ኣብዚ ግዜ እዚ ኣብ ፓሪስ በፅሐ ኣብ መሬት ዝወደቐት ሓንቲ ጋዜጣ ወዲቓ ድማ ተዓዘበ ምሰልዓላ ድማ 3 ደቂ ኣንስትዮ ኣብኡ ጠሚቱ ሰንበደ ኣብቲ ጋዜጣ ነታ ዝነበረዋ ከተማ ስለ ዝተጠቕሰ ናብታ ከተማ ኸደ ራይሊ ንግሆ ንሜግ ናብ ክፍሊ ሆቴላ መለሳ ራይሊ ኣብዚ ግዜ እዚ ናብ ጣልያን ስለ ዝኸይድ ቅድሚ ምኻዱ ንሜግ ስዒሙ ተሰናበታ ድሕሪ ደቓይቕ 3 ደቂ ኣንስትዮ ኣብቲ ክፍሊ ሆቴለን ተራኸባ ዋጋ ናይቲ ክሳድ ኣልማዝ ኣብ ጋዜጣ ምስ ረኣያ ድማ ብጣዕሚ ሰንበዳ ሜግ ድማ ብዛዕባ እታ ክብርቲ ናይ ክሳድ ኣልማዝ ዝብል ቃል ምስ ሰምዐት ኣብ ቦርሳ ራይሊ ከም ዘእተወታ ዘከረት ክደልዩላ ናብ ደገ ምስ ወፀት ግን ነቲ ወዲ ኣብ ዝኾነ ቦታ ክትረኽቦ ይከኣለትን ብድሕሪ ድማ ኩሉ ዘጋጠመ ንመሓዙታ ነገረተን ራይሊ ድማ ብባቡር ናብ ኢጣልያ ከም ዝኸይድ እውን ነገረተን ብድሕሪ ዝዘናወልድ ናብ መደበር ባቡር ከይደን ክደልዮ ከም ዘለዋ ወስና ኣብኡ ደው ኢለን ከለዋ ድማ ኮርዲልያ ብሃንደበታዊ መንገዲ ናብቲ ሆቴል ተኣቱ ነበረት በዚ ሰንቢደን እተናዋልድ እውን ኣብ ውሽጢ ሓንቲ ደቂቕ ነቲ ክፍሊ ከፅሪኦ ጀመራ ብኻል ወገን ድማ ትዮ ኣብቲ ሆቴል ስለ ዝነበረ ኮርዲልያ ምስ መፀት ኣብ ከንፈራ ሰዓማ ኮርዲልያ ግን ግሬስ ስለ ዘይኮነት ነቲ ወዲ ብፅፍዒት ሃርመቶ ትዮ በቲ ዘጋጠመ ነገር ሰንበደ ኮርዲልያ እውን ትኺላ ናብ ክፍሊ ሆቴላ ተኣቱ ነበረት እተን ኣዋልድ ግን ወፂአን ስለ ዘይተሓብኣ ኣብኡ ብመስኮት ዘሊለን ተሓብኣ ኮርዲልያ ድማ ኣብ ደገ ናይ መስኮት ኮይና ብቴሌፎን ትዛረብ ነበረት ቅድሚ ንዕአን ምርኣያ ግን ቀሲለን ናብቲ ካልእ ክፍሊ ኣተዋ እሞ ካብቲ ሆቴል ድማ ሃዲመን ወፃ ብድሕሪኡ ድማ መደበን ናብ መደበር ባቡር ብምኻድ ንራይሊ ክደልያዩ ነይሩ ኣብኡ ምስ በፅሓ ግን እታ ባቡር ገደፈተን ድሕሪኡ ድማ ንሳተን ናብ ኮርዲልያ ከይደን ይቕረ ተሓቲተን እታ ናይ ክሳድ ድማ ከም ዝጠፍኣተን ክነግርኣ ዝበለፀ ሓሳብ ምዃኑ ሓሰባ ምክንያቱ እቲ እንኳ ኣማራፂ ዝነበረን እውን ንሱ ጥራይ ስለ ዝነበረ ኣብ ተመሳሳሊ እዋን ድማ ኮርዲልያ ነታ ጋዜጣ ተዓዘበታ ነታ ጋዜጣ ምሳል ዓለታ ድማ 3 ናይ ደቂ ኣንስትዮ ስእሊ ተለጢፉ ረኣየት ካብኡ እታ ናይ ክሳዳ ረኣያታ እሞ ሰንቢዳ ክደልያ ኸደት እቲ ዝሕዝን ድማ ኣብቲ ዘቐመጠታ ቦታ ክትረኽባ ኣይከኣለትን በዚ ምክንያት ድማ ብስምባደ ከተእዊ ጀመረት ብኻል ወገን ድማ ራይሊ ናብቲ ሆቴል መፂኡ ነቲ ተቐባሊ ኣጋይሽ ክፍሊ ሜጋቤይ ከም ዘላ ሓተቶ እቲ ተቐባሊ ጋይሽ ግን ምስ ኮርዲልያ ይዛረብ ስለ ዝነበረ ንራይሊ እንታይ ከም ዝብል ዝነበረን ራይሊ ዝብሎ ዝነበረ ወል ሓደ ኣይሰምዖን ኮርዲልያ ድማ ናይ ክሳዳ ስለ ዝጠፍኣ ናብ ፖሊስ ክድውል ደለየት እቲ ተቐባሊ ኣጋይሽ ግን ከይትድውልን ነቲ ፀገም ድማ ኣብ ዝኽፈትሕዎ ምዃኖም ከእምና ፈተነ ራይሊ ድማ እቲ ሰብኣይ ይዛረብ ስለ ዝነበረ ብሊፍቲ ኸይዱ ንሜግ ባዕሉ ክረኽባ ወሰነ ብተመሳሳሊ ሰዓት ድማ ግሬስን መሓዙታን ናብቲ ውሽጢ ሆቴል ይኣትዋ ነበራ እታ ኣንጋዲ ድማ ንግሬስ ኣብዚ ደጋጊማ ክትመፅእ ምስ ረኣየ ኣዝዩ ተገረመ ምክንያቱ ቅድሚ ቁሩብ ካልኢታት ኣብ ቴሌፎን ዓውዓው እናበለት ትዛረቦ ስለ ዝነበረት እዩ ኣብኡ ደው ኢላ ኸላ ድማ ትዮ ናብኣ መፂኡ ንግሬስ ክትዳሎ ነገራ ኣብዚ ግዜ እዚ ግሬስ ናብኡ ቀሪባ ከንፈሩ ሰዓመቶ ድሕራ ከም እትረኽቦን ኩሉ ከም እተረድኦን ድማ ነገረቶ መስኪን ትዮ ድማ ቅድሚ ሕጂ ተፀፊዑ ሕጂ ድማ ምስ ሰዓመቶ ድንግርግር በሎ ድሒሩ እተን ኣዋልድ ምስ ራይሊ ፊት ንፊት ተራኸባ ሜግታ ናይ ክሳድ ኣብ ኢዱ ስለ ዝነበረት ኣዝያ ተሓጎሰት ቀፂላ ድማ እታ ፊልም ሜግ ናብኡ ኸይዳ እታ ናይ ክሳድ ተቐቢላ ከም ዘመስገነቶ የርኤና ብኻል ወገን ድማ ኮርዲልያ ንፖሊስ ደው ኢላ ነበረት እሞ ብዙሓት ፖሊስ ናብቲ ክፍሊ ሆቴል ይመፁ ነበሩ ዳኒ ዝተባሃለ ኣፍቃሪ ኤማ እውን ናብዚ ከም ዝመፀ ኣብታ ፊልም ንዕዘብ እተን ደቂ ኣንስትዮ ድማ ብኻልእ ወገን ናብቲ ናይ ኮርዲልያ ክፍሊ ኸዳ ኣብኡ ድማ ነቲ ናይ ክሳድ መሊሰን እቲ ኩሉ ዘጋጠመ ነገር ይነግርኣ ኮርዲልያ ግን ትሰምዕ ዓይነት ሰብ ስለ ዘይነበረት ካብ ልባ ፀረፈተን ቀፂላ ድማ ኣብቲ ናይ ግብረ ሰናይ ክትሳተፍ ድሌት ከም ዘይብላ እውን ነገረተን እዚ ሰሚዐን እተን ኣዋልድ ድማ ብጣዕሚ ሰንበዳ ብዘይካዚ ድማ እቶም ፖሊስ ናብ ክፍላ ይመፁ ነበሩ በላሕቲ ስለ ዝነበራ
ንኮርዲልያ ኣብ ካልእ ክፍሊ ሓቢአን ግሬስ ድማ ከም ኮርዲልያ መሲላ ወፀት ዝኾነ ሰብ ወልሓደ ስለ ዘይጠርጠረውን እቶም ፖሊስ ካብቲ ክፍሊ ወፁ ኣብዚ ግዜ እዚ እታ ኣልማዝ ከም ዝተረኽበ ነገረቶም ሜግ ድማ ንኦውን ኣብቲ ክፍሊ ሆቴል ረኣየቶ ንሱ ድማ ኤማ ኣበይ ከም ዘላ ሓተታ ንሳ እውን ኣብ ክፍሊ ሆቴል ከም ዘላ ነገረቶ ኣብዚ ድማ እታ ፊልም ኤማ ኣብታ ክፍሊ ንኮርዲልያ ከም ዝጨወታ ይርኤና ንኦውን ምስ ረኣየቶ ድማ ካብቲ ክፍሊ ወፅያ ሓቑፈቶ ንሱ ድማ ቅድሚ ሕጂ ዝበላ ነገርን ስለኹሉ ድማ ይቕሬታ ሓተታ ኤማ ድማ ኣብኡ ኸላ ከም እትምርዓዎ ነገረቶ ብኻልእ ወገን ድማ ኮርዲልያ ካብ ማእሰርታ ሃዲማ ወፅያ ናብ መደበር ረድኤት ከም ዝኸደት ንዕዘብ ግሬስ እውን ኣብቲ መደብ ክትዛረብ ስለ ዘይከኣለት ንብዓት ሰዓራ ሜግ ግን ኣብ ጥቓኣ ስለ ዝነበረት ክትዛረብ ኣብ በረታትዓታ ክልቲአን ድማ ተሓጋጊዘን ኩሉ ዘጋጠመ ነገር ንሰባት ነገራ እቶም ኣብኡ ዝነበሩ ሰባት ነዚ ምስ ሰምዑ ሰንበዱ ኣብ ክንዲ ዝሓርቁ ግን ኩሉ ሰብ በንጻሩ ተገረሙ ኣብ ተመሳሳሊ ግዜ ኮርዲልያ መፅያ እቶም ፖሊስ ከኣስርወን ዓዊላ ተዛረበት ምክንያቱ ንሳ ንዓይ ኣሲራ ነቲ ልማዝ ዝሰረቐቶ ሰብያ ኢላ ትጭድር ነበረት ትዮ ድማ በቲ ዝሰምዖ ሰንቢዱ ገዲፍወን ከደ ኣሊሻ ሓትነ ኮርዲልያ ድማ ኣብኡ ስለ ዝነበረት ነቲ ልማዝ ብ6 ሚልዮን ዩሮ ከም እትገዝኦ ተዛረበት እቲ ልማዝ ኣብዚ ግዜ እዚ ሙሉእ ብምሉእ ኣብ ጨረታ ቀረበ ስለዚ ዝኾነ ሰብ ብገንዘቡ ክገዝኦ ይኽእል እዩ ኣሊሻ እዚ ዝገበረት ፈሊጣ ንግሬስ ንምድሓን ከም ዝገዛኣታ ንዕዘብ እቶም ኣብኡ ዝነበሩ ፖሊስ ድማ ንኮርዲልያ ስለዚ ግሬስ ወልሓንቲ ኣይገበረትን እቲ ናይ ክሳድ እውን ድሕሪ ሕጂ ናትኪ ይኮነን ተሸይጡ ኢሎም ነገርዋ እተን ደቂ ኣንስትዮ ድማ ወልሓደ ይገበራን ተባሂለን ናፃ ተፈትሓ ድሕሪ ሰዓታት ሜግ ምስ ራይሊ ናብ ኢጣልያ ክትከይድ ከም ዝወሰነት ንዕዘብ ኦውን ድማ ምስ ኤማ ናብ ዓዶም ተመልሱ ግሬስ ድማ በይና ከም ዝተረፈት ንዕዘብ ንሳ ድማ ናብ ሃገራ ንበይና ከም ዝተመልሰት ንሪኣ ኣብ መወዳእታ ናይታ ፊልም ራይልን ሜግን ኣብ መላእ ሃገርና ተጓዕዙ ከተማታት ክበፅሑ ከለዉ ይርኤና ኤማን ኦውንን ድማ ኣብ ቀረባ እዋን ክምርዓዉ ወሰኑ ግሬስ ድማ መምህር ህፃናት እያ ነይራ ዝነበረቶ ድማ ኣብ ሮማንያ ስለ ዝነበረ ትዮ ሃንደበት ኣብቲ ቤት ትምህርቲ መፀ ምክንያቱ ነቲ ቤት ትምህርቲ ሓገዝ ስለ ዘልዮ ነቶም ቆልዑ ክሕግዞም እዩ ዝመፀ ብኣጋጣሚ ድማ ግሬስ ብብሽክለታኣ ክትከይድ ከላ ረኣያ ነታ ጓል ኣፋፂኡ ዶብ ከም እትብል ምስ ገበራ ንሳ ድማ ናብኡ ገፃ ትመፅእ ነበረት ኣብዚ ሰዓት እዚ ክልቲኦም ከም ብሓድሽ ከም ዝተፋለጡን ደስ ከም ዝበሎምን እንዳርኣየና እታ ፊልምና ትዛዘም ክቡራት ሰማዕትና ኣብ ፊልም ሞንቲ ካርሎ ዝተዓዘብኩሞ እዚ ይመስል ነበረ ነታ ፊልም ዝምልከት ዘለኩም ሓሳብን ርእቶን ኣብ ክፍሊ ኮመንት ግደፉልና ነታ ቪድዮ ላይክ ምግባር ኣይትረስዑ ነዛ ቻነልና ድማ ሳብስክራይብ ብምግባር ነታ ደወል ምልክት ጽቐጥዋ ኣብ ዝመጽእ ግዜ ሓዳሽ ፊልም ሒዝናልኩም ክንመጽ ኢና ክሳብ ሽዑ ግን ሰሰናዩ